أب عالمنا زعبايو كإلاتات فاينانس خسيروم يوم ترى حلو تصريد زنبرو قنا مليونورات خوينوم يوم سلامنتاي إتا بيت تملت زي تمهارنا يو ميستر سنة لبونات أوتا جنزب أبزا مصحف زياي زلو ناي ريتشاردن رونالدن زانتاك نقرأكم ريتشارد كاب هارفارد يونيفرسيتي تمرلغا أب حنت عباي كوبانيا دما لعلواي بعل سلطان خوين سر الحسابي أب وشت قرب عمتات كلتا محنبسي كلتا ليفتن عسرت حدا محصبن شوعت مكاين زخون معرفن زلو قزي في قزا سريع أب تخالو أجن دما رونالد لو نسو أب نداد معدل بوتا سريحو مكانيك خوينة قلقلو طروتا مسوت أدما كم حلاو تريد خوين ينبر نيرو حجي حنت حتوخ حتكم كابزون خلت سبات زيوم كموت خلو $8 مليون زاكل هبت زنبرو من يمسلكم انتاي خم تحسبو يفلت ايه قلنا تقون عملسي رونالدي رونالد ريد اتحلاو تريد تسرح زنبرو سواي لو تري بصحون نسوا بهيوتو توسخا اتاو كركب خلو دما بهدأت أب عداقة أكسيون زوفرن نتشير دمان عمتات حيزووني سأنح نبرا كابزان تازن نوسدو تملتي هابتا من موخوان أب فاينانسن إيكونوميكسن بدكتور النت وي بيتش دخت مرلق يد ليكاني عابي دوموز كتركبون قدنا يكونن مليونر الموخوان حدا نقر كمي كامز سرح مفلات رايون أخولي يكونن سلامنتاي مخنياتو زعالم تسألي من سعدان ترح يخونتن أب العلزي مستني نفس وكاف وسانيت هتخاز تسألوش أو سمعت هتخاك تقال سلكا إذا دما بفلاين جنزب عزيز سرح جنزب كان فيزيكس مالت بحقن كامرن زمر راح يكونن ناي هابت ميستر أب سنة لبونا جنزب يزلو كداق مويه ناي هابت ميستر أب سنة لبونا جنزب يزلو بزوح جنزب مركب حدا خلاتي نتزرخب خايو جنزب محازن نبزح عنقنا فتصم خالق كلاتي نزا حساب زتبرهلنا كابتم زعابيو ناي جنزب من محدار التمر زانتا مايك تايسون اللتنا مايك تايسون تفلت قوة خونيهم نسو حدا كابتم بتاريخ عالم زعابيو نزفر روحهم بروفيشنال بوكسنياي أموداتات تسعتات دو زبلو ينبرا أبتقي زيسو أبسرح حيوتو لعلي $400 مليون صريحو بنايلوم معكاني دارقا حدا $1 بليون زقمت جنزب مالتي مايك تايسون بتزرخوبو جنزب انتاي زقبري مسلكم جزفت أبايت تجزيو كوران مخاين كم رولز رويس فيراري لامبرجيني ونينو بزحات مجايتات بمليونات زواجو المازن ورك انزمل ساعاتاتن سنسلاتاتن يجزء نبرا أبجزو نبرون يعبنيرو كمون $1 مليون زواجو بورك ازتطمع محصب نفسي هو محصب نفسي نسوي تجزي إلا نبرا دحر 10 عامات أب كل تشحن سلستن إتأفنج أبوكسينياتات الناس برن النازر لرن زأكو جنزبو كما يفسيسو بمولو وديوس بالعلو دما $23 مليون عدانيرو كابزان تان نوسدو تمرتي مايك تايسون بخامي جنزب كم زركب بلوز قلتي نيرو جن بخامي جنزب كم زحز فلتأتي نبرو سلازي حق أني هابتي بزعبا أتاوي خاطر حزي خونس بزعبا التعاقرون بالبونا التوعلانوون مخانوي كال زيادة قداس زخون حتو دما سلامنت أيام قاليهم بعامت $50,000 زرخو سبات كابتون بأمايت شحات زرخون لعلى هابتامات خوينهم طروت هزوت وزبلي إذا خمي لي خون كمي جيرنا كاب مايك تايسون تماهرنا كم ريتشارد مخان قديفنا كم رونالد نخون زبل وسان حتون من ملاس نزال لايك تبلت أو كامو نبزا مصحف زيانتو قداماي نطبي حدا كعبو ديلن ويبخالي الزراربا كل سب نجنزب بناي جزار أسوناي قدم تمكرو من التسريز ريو نفس وكف سب إذا عالم كمي جرا كم تسرح فليو رديت هلو إذا ريتو زدما بناي جزار أسو كبرتات كونتاتن ناي دقت الواتاتن استغرت أيو ناب النت أب 1950 استول دسب أب مبل إسراتات عدميو عداقا أكسيون بزي لو تكخيد ريو أب 1970 استول دسب جنا أب مبل إسراتات عدميو عداقا S&P 500 بأشحات مئتاو كعر لقليو موينة ولدويو زعبا أكسيون بروح تسفاز هلو تريتو استفلا لي زخونا أب استفلا لي عالم سلزعابيو نعاخا ونخمويو نسخا كمبيوتر وي سبريدشيت يكون كان نسخا سبيخا حدا سمعتاو زخونا سب ناتخ حقي قنوع وي جيغا يكونن كابناي كالي سب استفلي ترايو بفلاي دما حدا سب جنزبهاو مخركبكا خلو كل جزء أب أمروخا حزو خال أي نتبي سمعتات أقدست يوم حدا نقر نتصور نقبر
ገንዘብ ቁጽሪ ጥራይ ኣይኮነን ስምዒታት እዩ ኣብዚ ድማ መብዛሕትኡ ናይ ገንዘብ ምኽሪ ነቲ ቀንዲ ነጥቢ ዝስሕቶ ረኣዩ ብዙሓት ክኢላታት ብዛዕባ ገንዘብ ከም ሓደ ሒሳባዊ ነገር ጥራይ ገይሮም እዮም ዝዛረቡ ኣብ ኤክስ ኢንቨስት እንተጌርካ ዋይ ውፅኢታት እንተቐኒስካ ዜድ ሚእታዊ ካብ ኣታዊኻ ድማ እንተቆጢብካ ገንዘባዊ ውሕስነት ክትረክብ ኢኻ ግን ሓቂ ክንዛረብ ንሕና ሮቦታት ኣይኮንናን ስምዒታውያን ፍጡራት ኢና ኣብ ጉዳይ ገንዘብ ድማ ምኽንያታዊ ምዃን ወይ being reasonable ካብ ፍጹም ርትዓዊ ምዃን ወይ being rational ንላዕሊ ኣገዳሲ እዩ እወ እቲ ሓሳብ ብቴክኒካዊ መዳይ ቁኑዕ እዩ ግን ሰባት ገንዘባዊ ውሳኔታት ኣብ ሰሌዳ ተመርኪሶም ኣይውስኑን እዮም ኣብ ስምዒቶም ተመርኪሶም እዮም ዝውስኑ ንበል እሞ ኢንቨስት ትገብር ኣለኻ እቲ ዝበለጸ ርትዓዊ ነገር እንታይ እዩ ኩሉ ገንዘብካ ኣብ ዕዳጋ ኣክስዮን እቲኻ ፈጺምካ ከይትትንክፎ ግን እቲ ዕዳጋ ክወድቕ ከሎ እንታይ ይኸውን ስምዒትካ ይቆጻጸረካ እቲ ፖርትፎሊዮኻ ብ40% ክውርድ ምስ ረኣኻዮ እቲ ርትዓዊ ዝመስል ዝነበረ መደብካ ድሕሪ ሕጂ ርትዓዊ ኮይኑ ኣይክስምዐካን እዩ ትስንብድ እሞ ትሸይጥ እንቋ ሓጎሰካ ነቲ ኪሳራኻ ርግጸኛ ጌርካዮ ስለዚ እዮም ድማ መብዛሕትኦም ኣውፈርቲ ዝፈሽሉ እንታይ ክገብሩ ከም ዘለዎም ስለ ዘይፈልጡ ዘይኾነስ ነቲ ምስኡ ዝመጽእ ስምዒት ክትጻወርዎ ስለ ዘይኽእሉ እዩ ኣብ መንጎ ምኽንያታውን ወይ reasonable thinking ርትዓውን ወይ rational thinking ዘሎ ፍልልየ ዝተውዕል ርትዓዊ ተሓሳስባ ከምዚ ይብል እዚ ናይ ኢንቨስትመንት ስትራቴጂ እዚ ኣብ 50 ዓመት ዝለዓለ ትርፊ ስለ ዘለዎ ዝኾነ ይኹን ብዘየገድስ ክስዕቦ እየ ምኽንያታዊ ተሓሳስባ ግና ከምዚ እዩ ዝብል እዚ ስትራቴጂ እዚ ጽቡቕ እዩ ግን ኣብ ግዜ ውድቀት ከም ዘሰንብድ ይፈልጥ እያ ስለዚ ውሑድ ገንዘብ ብጥረ ገንዘብ ክሕዝ እየ እሞ ውሑስ ኮይኑ ክስምዐኒ እዩ ነቲ ፍልሊ ርኢኹምዎ ዶ ሓዲኡ ኣብ ወረቐት ፍጹም እዩ እቲ ካሊእ ግና ኣብ ሓቀኛ ህይወት እዩ ዝሰርሕ ዋረን ቡፌት ናይ ኩሉ ግዜ እቲ ዝዓበያ ውፋር ዝገበሮ ምኽንያት እቲ ዝለዓለ ትርፊ ዘለዎ ስትራቴጂ ስለ ዘለዎ ኣይኮነን ኣብቶም ዓብዪ ሓደጋን ዓብዪ ትርፍን ዘለዎም ነገራት ከም ክሪፕቶ ወይ ዘይተረጋገጹ ናይ ቴክኖሎጂ ኣክስዮናት ኢንቨስት ይገብርኒ ኣብ ዝድቅሰሉ እዋን ሰላም ዝህቦ ገባብ ኢንቨስትመንት እዩ ዝጥቀም ምኽንያታዊ እዩ ዝኸውን እምበር ርትዓዊ ጥራሕ ኣይኸውንን ስለዚ እዩ ድማ ድሕሪ 60 ዓመታት ክሳዕ ሕጂ ኣብቲ ፆታ ዘሎ ሓንቲ ሓፀር ዛንታ ንህልኩም ሓደ ዓርከይ ነይሩ እቲ ዝበለጸ ኢንቨስትመንት ኣብ ምድላይ ዝተለኸፈን ሰዓታት ኣብ ምምርማር ኣክስዮናት እዩ ዝሕልፍ ኩሉ ናይ ፋይናንስ መጽሓፍ እውን የንብብ ነፍሲ ወከፍ ዶላር ንምምሕያሽ ይፍትን ነበረ ግን እንታይ ከም ዝኾነ ትፈልጡ ዶ በቲ ኩሉ ምርጫታት ስለ ዝተወጠረ ፈጺሙ ኢንቨስት ኣይገበረን ኣብ ትንተና ተዓጽዩ እዩ ተሪፉ ኣብቲ ግዜ እቲ ሓደ ካልእ ዓርከይ ድማ ኣብ ሓደ ቀሊል ኢንዴክስ ፈንድ ገንዘብ እትዩ ፈጺሙ ይጠምቶን መን ዝያዳ ትርፊ ከም ዝረኸበ ትግምቱ ዶ እቲ ሓደ ነገር ዝገበረ ካልኣይ ዓርከይ እዩ ንዓኻ ዝሰርሕ ነገር ፍለጥ እቲ ዝበለጸ ገንዘባዊ መደብ እቲ ኣብ ወረቀት ዝለዓለ ትርፊ ዘለዎ ዘይኾነስ እቲ ብሓቂ ክስዕቦ ትኽእል እዩ ምኽንያቱ ገንዘብ ቁጽሪ ጥራሕ ኣይኮነን ስምዒቱ እውን እዩ እቲ ዝበለጸ ገንዘባዊ መደብ ድማ ብሰላም ክትነብር ዘኽእለካ እዩ ሳልሳይ ነጥቢ ፈጺሞ ይኣክልን ወይ ብኻሊእ ኣዘራርባ እኹል ዝብል ስምዒት እንተዘይብልካ ህይወት ደስ ይብል ብዙሓት ሰባት ኣብ ኣታዊኻ ምዕባይ ጥራሕ እንተተኪርካ ብዛዕባ ውፅኢታት ክትጭነቕ የድልየካን እዩ ይብሉ እዛ ኣገባብ እዚ ንገሊኦም ክሰርሐሎም ይኽእል እዩ እቲ ሕቶ ግና መዓስ እዩ እኹል ዝኸውን ዝብል እዩ ንማይክ ከም ኣብነት ንውሰድ ንሱ ገና ምንም ዘይብሉ ሓደ መንእሰይ እዩ ማይክ ሕጉስ ኣይኮነን ጽብቕቲ መኪናን ዓብዪ ገዛን ይደሊ ምኽንያቱ ሓጎሱ ኣብኡ ከም ዝርከብ ገይሩ እዩ ዝኣምን ግን እዚ ሓቂ ኣይኮነን ህይወት ከምኡ ቀላል ኣይኮነትን ማይክ ነታ መኪና ምስ ረኸባ ዝሓሸትን ዝፈጠነትን ካልእቲ መኪና ክደሊ እዩ ነተን ዝሓሻ ዝበሃላ ኩለን መኪና ምስ ረኸበን ድማ ሄሊኮፕተርን ጀትን ክደሊ እዩ እዚ ሰብኣዊ ባህሪ ጥራሕ እዩ ገሊኦም ሰባት ዘይእመን መጠን ገንዘብ ወላ እናሃለዎም ንኹሉ ኣብ ሓደጋ እትዮም ዝያዳ ክረኽቡ ይፍትኑ እዚ ጌጋ እዩ ምኽንያቱ ንዘለካ ነገር በቲ ዘየድልየካ ነገር ኢኻ ኣብ ሓደጋ እትእትዎ ዘለኻ ምስ ሰባት ምውድዳር ፈጺምካ ክትዕወተሉ ዘይትኽእል ፀወታ እዩ ንዓኻን ንፈተውትኻን ብሓቂ እንታይ ከም ዘድልየኩም ኣለልዩ እሞ ብድሕሪኡ ህይወትኩም ኣብ ምስትምቓር ኣተኩሩ ራብዓይ ነጥቢ ሃብታም ምዃንን ሃብታም ኮንካ ምንባርን ንሕና ንዛንታታት ናይቶም ዝተዓወቱ ሰባት ንፈትዎ ኢና እቲ ካብ ጋራጅ ተበጊሱ ናብ $1 ቢልዮን ዝበፅሕ በሊሕ ሰብ ንግዲ እቲ ዓብዪ ባይስ ወሲዱ ብሓንቲ ለይቲ ሃብታም ዝኾነ ነጋዳይ ኣክስዮን እቲ ብሃንደበት ዝተፈልጠ ኢንፍሉዌንሰር ኣብዚ ግን ሓደ ነገር ኣስተውዒልኩም ዶ መብዛሕትኦም ካብዞም ሰባት እዚኦም ልክዕ ከምቲ ዝረኽብዎ ብቁልጡፍ የጥፍእዎ እዮም
ምኽንያቱ ሃብታም ምዃንን ሃብታም ኮንኻ ምንባርን ክልተ ፍጹም ዝተፈላለዩ ክእለታት እዮም ሕሰብዎ እባ ክንደይ ግዜ ኢኹም ዛንታታት ስሙያት ሰባት አትሌታት ወይ ዓበይቲ ሰባት ንግዲ ካብ ላዕለዋይ ሃብቲ ናብ ድኽነት ከም ዝወረዱ ዝሰማዕኹም ማይክ ታይሰን ኣብ 2003 ዝነበረ ኩሉ ገንዘብ ኣጥፊዎ ኒኮላስ ኬጅ $150 ሚልዮን ኣቃጺሉ ክኢላታት ኣውፈርቱ እውን ኸሲሮም እዮም ስለምንታይ ምኽንያቱ ሃብታም ንምዃን ሓደጋ ወይ ሪስክ ምውሳድ እዩ ዘድሊ ሃብታም ኮንኻ ንምንባር ግና ሓደጋ ወይ ሪስክ ምውጋድ እዩ ዘድሊ ከረድአኩም ሃብቲ ክትሃንጽ እንተደሊኻ ሓደጋ ክትወስድ ኣለካ ንግዲ ትጅምር ኣብ ሓደስቲ ዕድላት ገንዘብ ተውፍር ንዝለዓለ ደመወዝ ትደራደር ካልኦት ሰባት ክወስድዎ ዝፈርሑ ዓይነት ስጉምትታት ትወስድ ብሩህ ተስፋ የድልየካ ነቶም ቀዳሞት ናይ ንግዲ ሰባት ሕሰብ ጄፍ ቤዞስ ኣብ ዎል ስትሪት ዝነበሮ ስራሕ ሓዲጉ መጽሓፍቲ ብኦንላይን ክሸጥ ምጅማሩን ኤለን ማስክ ነቲ ናይ ፔይፓል ገንዘቡ ኣብ ቴስላ ፍሲሱ ዳርጋ ክኸስር ምዃኑ ኩሉ ዓቢ ዛንታ ዓወት ዓቢ ባይስ ዝወስደሉ እዋን ኣለዎ እዚ ናብቲ ጸወታ ዘእተወካ ኣብዚ ድማ ሰባት ዝጋገይዎ ገንዘብ ምስ ረኸቡ ነቲ ሓደ ዓይነት መጥቃዕታዊ ጸወታ ይቕጽልዎ ዘይተሓሰበ ሓደጋታት ይወስዱ ልዕሊ ዓቕሞም ይልቅሑ እሞ እቲ ገንዘብ ንሓዋሩ ክመጽእ ከም ዝኽእል ገይሮም ይሓስቡ እሞ ልዕሊ ዓቕሞም ይልቅሑ ሽዑ ድማ ኩሉ ነገር ይፈርስ ምኽንያቱ ሃብታም ኮንኻ ምንባር ብዛዕባ ተጸራረት ተሓሳስባ እዩ ዘድልዮ ትሕትና ትዕግስቲ ከምኡውን መዓዝ ኢንቨስት ክትገብር ከም ዘለካን ምፍላጥ መስራቲ ናይ FTX ሳም ባንክማን ፍራይድ ፍጹም ኣብነት እዩ ንFTX ሃነጸ ኣብ ውሽጡ ውሕዳት ዓመታት ሓንቲ ካብተን ዝዓበያ ናይ ክሪፕቶ መሽረፍታት ኾነት ኣብ ሓደ እዋን $26 ቢልዮን ሃብቲ ነይርዎ ግን እንታይ ገይሩ ሰሲዑ ዘይተሓሰበ ሓደጋ ወሲዱ ልዕሊ ዓቕሙ ድማ ተለቂሑ ኣብ 2022 ድማ ኸሲሩ ምስ ተኣሰረ ኩሉ ነገር ተወዲዩ ሕጂ ነዚ ምስ ሓደ ከም ዋረን ቡፌት ዝኣመሰለ ሰብ ወዳድሩ ዋረን ቡፌት ልዕሊ $100 ቢልዮን ሃብቲ ኣለዎ ግን ፈጺሙ ዘይተሓሰበ ሓደጋታት ወይ ሪስክ ይወስድን እዩ ገንዘብ ካብ ምግባር ንላዕሊ ገንዘብ ምጥፋእ እዩ ዝጸልእ ናቱ ስትራቴጂ ንነዊሕ እዋን ኣብቲ ጸወታ ምንባር እዩ እቲ ሃብቲ ድማ ባዕሉ እዩ ዝዓቢ ንዝውትር ወይ ሃይፕ ዝኾነ ወረ ኣይስዕብን እዩ እዚ ማለት ኩሉ ግዜ ተኻላኻሊ ክትኸውን ኣለካ ማለት ኣይኮነን ግን ነቲ ሃብትኻ ክዓቢ ዝኽእለሉ እኹል ግዜ ንምንባር ክትከላኸለሉ ኣለካ ምኽንያቱ እቲ ሽቶኻ ሓደ ግዜ ገንዘብ ምርካብ ጥራሕ ዘይኾነስ እንታይ ደኣ ዳግማይ ብዛዕባ ገንዘብ ከይትጭነቕ ምግባር እዩ ነዚ ንምግባር ዘሎ እንኮ መንገዲ ድማ ነቲ ናይ ነዊሕ ግዜ ጸወታ ምጽዋት እዩ ሓምሻይ ነጥቢ ሙሉእ ብምሉእ ኣብ ትሕቲ ቁፅጽርካ ኣይኮንካን ሕርላይ እስከ ብቕንዕና ንዛረብ ኣብ ዓወትኻ ሙሉእ ብምሉእ ምቁፅጻር የብልካን ኣብ ርትዕና እንተሰሪሕና ቁኑዕ ምርጫታት እንተገይርና መዓልታዊ ድማ እንተፅዒርና ዓወት ርግፀኛ ከም ዝኾነ ገይርና ክንኣምን ንፈቱ ኢና ኣብ ሓቂ ግና ዕድልን ሓደጋን ወይ ላክ ኤንድ ሪስክ ካብቲ ንሕና ንኣምኖ እንደልን ላዕሊ ዓብዪ ተራ እዩ ዘለዎም ኣብ ግዜ ካልኣይ ደረጃ ትምህርቲ ቢል ጌትስ ኬንት ኢቫንስ ዝበሃል ናይ ልቡ ዕርኪ ነይርዎ ክልቲኦም ኣዝዮም በላሓት ብኮምፒተር ዝተለኸፉን ከምኡውን ብሓባር ናይ ቴክኖሎጂ ግዝኣት ክሃንፁ ዓብዪ ሕልሚ ነይርዎም ግን ትምህርቶም ከይወድኡ ኬንት በጋጣሚ ኣብ ኣክራን ክድይብ ከሎ ብሞት ተፈልዩ ልክዕ ከምኡ ድማ ዛንትኡ ተወዲዩ ኣብቲ ግዜቲ ቢል ጌትስ ድማ እንታይ ሞ ቢል ጌትስ ኮይኑ ቢል ጌትስ ኣብ 1960ታት ማለት ኮምፒተራት ኣዝየን ውሕዳት ኣብ ዝነበራሉ እዋን ኣብ ምልእቲ ሃገር ካብ ዝነበራ ውሕዳት ኮምፒተር ዝነበረን ኣብያተ ትምህርቲ ናብ ሓንቲ ኸይድ ምንባር እውን ሓደ ዓብዪ ዕድል እዩ እዚ ሓንቲ ዕድል እዚኣ መብዛሕትኡ ሰብ ዘይረኽባ ናይ መበገሲት ብልጫ እያ ሂባቶ ሕጂ ኣበርቲዑ ዶ ሰሪሑ ብርግጽ ብሉፅ ኣእምሮ ነይርዎ ብዘይ ጥርጥር ግን ኣብ ካልእ ከተማ ወይ ኣብ ካልእ ግዜ ተወሊዱ ነይሩ እንተዝኸውን ህይወቱ ከምዚ ሕጂ ዘለዎ ምኾነ ዶ ምናልባት ዘይክኸውን ይኽእል እዩ እቲ ጸገም ኣብዚ እዩ ዘሎ ንዕውታት ሰባት ንርኢ እሞ ንሳቶም ከምዝን ገይሮም ስለዚ ኣነ እውን ከምኡ እንተገይረ ክዕወት እየ ንብል ግን ነቲ ዘይርአ ነገራት ንዝንግዖ ኢና እቲ ዕድል እቲ ቁኑዕ ምትእስሳራት እቲ ግዜ ኣብቲ ጉዳይ ውድቀት እውን ከምኡ እዩ ንጆሲ ሊቨርሞር ንውሰድ ሓደ ካብቶም ናይ ኩል ግዜ ዝዓበየ ነጋዶ ኣክስዮን እዩ ሚልዮናት ሰሪሑ ኩሉ ጥፊኡ እንደገና ተበጊሱ ኣብ መወዳእታ ድማ ንሓዋሩ ኩሉ ስኢኑ እቲ ዓብዪ ቁጠባዊ ቁልውላው ብምሉእ ጥፊእዎ ካብቶም ኣብ ታሪክ ዝሃብተሙ ነጋዶ ሓደ ኮይኑ ናብ ባዶነት ተመሊሱ ወሪዱ ስለዚ እንታይ ኢና ካብዚ ንምሃር ዓወት 100% ብኽእለት ኣይኮነን ውድቀት ድማ 100% ብዕሽነት ኣይኮነን
إذا مالت تسفى قريتك عدل نكوسن الخاك تحرقول لك مالت يخونن اتنطبي عدلن حدقان وي لاك اند ريسك كم زلون بزي نصبيو منقدي اب كلاتنا صلوا كم زلوا من مرداي ام موداتا نعدل كتقواصاصرو يتخيلني خا نحدقا وي دما ريسك مولو بمولو كتوغدو يتخيلني خا كتغورو تخيل انكو نجر قنوع مرጫታት ምግባርን ንገዛ ርእስኻ ኣብ ዝበለጸ ቦታ ብምቕማጥ ንዝመጽእ ድማ ድሉ ምዃንን እዩ ሻድሻይ ነጥቢ ሃብቲ እቲ ዘይትርእዮ ነገር እዩ ኣብ 2014 ሮናልድ ሪድ ዝበሃል ሓላዊ ጽሬት ነይሩ ተራ ሰብ እዩ ኣብ መዕደሊ ነዳዲ ድሕሪኡ ድማ ከም ሓላዊ ጽሬት ሰሪሑ ኣረጊትን ዝኣረገት መኪናን ይዝውል ነበረ ኩሉ ግዜ ድማ ሓደ ዓይነት ክዳን ይኽደን ነበረ ምንም ዘንጸባርቕ ነገር ኣይነበሮን ሰባት ዳርጋ ብኸመይ ይናበር ከም ዘሎ እዮም ዝሓስቡ ነይሮም ድሕሪኡ ሓደ መዓልቲ ወዲ 92 ዓመት ኮይኑ ዓረፈ እሞ $8 ሚልዮን ሓዲጉ ኸደ ኩሉ ሰብ ድማ ሰንቢዱ እዚ ሰብኣይ እዚ $8 ሚልዮን ካበይ የምጽእዎ እቲ ምኽንያት ግን ካልኦት ክንየው ክብሉ ከለው ሮናልድ ሪድ ብስቕታ ሃብቲ ያሃንጽ እዩ ነይሩ ሓደ እኳ ነቲ ሃብቱ ኣይረኣዮን ምኽንያቱ ሃብቱ ዘይርአዩ ነይሩ ሃብቲ ማለት እቲ ዘየውፅኻዮ ገንዘብ ማለት እዩ እቲ ተሃንጾ ዘለኻ ናጽነት እዩ እቲ ብስቕታ ኣብ ድሕሪ ዝዓቢ ዘሎ ኢንቨስትመንት እዩ እቲ ገንዘባዊ ውሕስነት ከም ዘለካ ብምፍላጥ ዝመጽእ ናይ ኣእምሮ ሰላም እዩ ዋላ እኳ ሓደ ሰብ እንተዘይረኣዮ ማለት እዩ ሕሰብዎ እሞ ሓደ ሰብ ብሓዳስ ፌራሪ መጺኡ ደው ምስ በለ እንታይ ኢና ንሓስብ ዋው እዚ ሰብኣይ ብጣዕሚ ሃብታም ክኸውን ኣለዎ ግን እቲ ሓቂ ኣይንፈልጦን ኢና እንፈልጦ እንኮ ነገር $300,000 ኣብ ሓንቲ መኪና ከም ዘውፅእ ጥራሕ እዩ እቲ ዘይንሪኦ ነገር ክንደይ ገንዘብ ከም ዝተረፈ እዩ ምናልባት ኣብ ዕዳ ጠሊቑ እውን ክህሉ ይኽእል እዩ ረኣዩ ጽቡቓት ነገራት ኣይትግዝኡ የበልኩን ብገንዘብኻ ክትሕጎስ ኣለካ ግን ንኻልኦት ክተርኢ ኢልኻ መጻኢኻ ኣብ ሓደጋ ምእታው እዚ ናይ ኪሳራ ፀወታ እዩ ካብዚኣ ሓደ ነገር ጥራይ ክትወስዱ እንተኾንኩም እዚኣ ክትኸውን ኣለዋ ሃብታም ምምሳልን ሃብታም ምዃንን ክልተ ፍጹም ዝተፈላለዩ ፀወታታት እዮም ሃብታም ምምሳል ቀሊል እዩ ክሬዲት ካርድ ምሓዝ መኪና ብልቃሕ ምግዛእ ክቡር ክዳውንቲ ምኽዳን ዝኾነ ሰብ ክገብሮ ይኽእል እዩ ሃብታም ምዃን ግን ብዛዕባ እቲ ሰብ ዘይርኦ ነገር እዩ ስለምንታይ እዮም ገሊኦም ሰባት ኣማይት ሸሓት እናረኸቡ ዝሽገሩ ገሊኦም ድማ ካብ ኣዝዩ ዝተሓተ እናረኸቡ ብግዜ ጥሮታ ዝወፁ ኢልኩም ሓቲትኩም ትፈልጡ ዶ እቲ ምኽንያት እዚ ሓደ ቀሊል ፍልል እዩ ገሊኦም ነገራት ይገዝኡ ገሊኦም ድማ ናጽነት ይገዝኡ ሃብቲ ኣታዊኻ ኣይኮነን ሃብቲ መኪናኻ ኣይኮነትን ሃብቲ እቲ ዘየውፅኻዮ ገንዘብ እዩ ስለዚ ድማ እዮም ከም ዋረን ብፌት ዝኣመሰሉ ሰባት ኣብ 1958 ኣብ ዝገዝእዎ ገዛ ክሳዕ ሕጂ ዝነብሩ ዓብይ ኣባይቲ ክውንን ዓቕሚ ስለ ዘይብሉ ኣይኮነን ካብ ምርኣይ ንላዕሊ ንናጽነት ስለ ዘኽብር እዩ ሻውዓይ ነጥቢ ክትቕየር ኢኻ ብኻልእ ኣዘራርባ ንነዊሕ እዋን መደብ ምውፃእ ኣጸጋሚ እዩ ምኽንያቱ ሰባት ይቕየሩ እዮም ነዚ ክትቕበሎ ኣለካ ንሕና ንገዛ ርእስና ኣብ መጻኢ ከመይ ከም ንኸውን ኣብ ምግማት ኣዝና ድኹማት ኢና ግን ከዓ ኩሉ ነገር ክንምድብ ከም ንኽእል ጌርና ኢና ንሓስብ ድሕሪ 30 ዓመት ህይወትካ ከመይ ክትነብር ከም እትደሊ ክትውስን ኣይትፈትን ኣብ ክንድኡ ሕጂ ዝበለጸ ህይወትካ ንምንባር ንገዛ ርእስኻ ዕድል ሃባ ድሕሪ 30 ደቂቓ ወይ ድሕሪ 1 ሰዓት ወይ ድማ ድሕሪ 1 መዓልቲ እንታይ ከም ትኸውን ወላ ሓደ ክፈልጥ ኣይኽእልን ሕሰቦም ድሕሪ 30 ዓመት ዝኸውን ክትጭነቕ ከለኻ ስለዚ ሓጎስኻ ኣብ ክንዲ ንጥሮታ ወይ ን50 ዓመት እተመሓላልፎ ሕጂ ህይወትካ ብምስትምቓር ሕጉስ ኣብ ምዃነ ተኩር ንስኻ ክትቕየር ኢኻ ሓሳባትካ እውን ክቕየሩ እዮም ሽቶታትካ እውን ልክዕ ከምኡ ክቕየሩ እዮም ድሕሪ 10 ዓመታት እንታይ ከም ዝኸውን ክትንብውን ኣይትኽእልን ኢኻ ስለዚ ነዚ ተቐበሎ እሞ ሕጂ ህይወትካ ምስትምቓር ጀምር ሕጂ ዝምሰማዕኻ ኣዚኻ ተለዓዒልኻን ተነቓቒዕኻን ክትኸውን ትኽእል ኢኻ ግን ብሞቲቬሽን ጥራይ ወርሓዊ ወጻኢኻ ክትሽፍን ኣይትኽእልን ኢኻ ስለዚ ነዚ ኩሉ ሓበሬታ ዝወሲድኻ ከመይ ጌርኻ ኣብ ግብሪ ተውዕሎ እሞ ውፅኢት ትርኢ ክትፈልጥ ተደሊኻ ነዛ ካብዚኣ ቀፂላ ዝስራሕኽዋ ቪድዮ ርእያ ኦኬ ኣብዛ ቀጻሊት ቪድዮ ክንራኸብ ኢና እዚ ናናቲ ቲቪ